ሰላም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ። ገለ ካባኻትኩም ብዛዕባ ማርያ እትበሃል ጅግና ተጋዳሊት ዝሰማዕኩም ትህልው ትኾኑ። እዛ ጅግና ውላድ ዓላ ዝኾነት ተዋጊኣ ተዋግእ ዝነበረት ሓርበኛ ሎሚ ብህይወት የላን። በጃ ኤርትራን ህዝባን ሓሊፋ እያ። ሕድሪ ገዲፋትልና ድማ እያ ሓሊፋ። ብህይወት ዘለና ሃገር ካብ ጸላእቲ ብምክልኻል ከም ትምኒት ስውኣትና ንኤርትራ ምልምዓን እዩ። ንሎሚ ትሕዝቶ ናይዛ ቻነልና ንጅግንነት ተጋዳሊት ማርያ ብቁንጫል ክትትርኽ ወፊናዮ ኣለና። እዚ ናይዛ ሓርበኛ ታሪኻ ዘይሰምዖን ዘይፈልጦን ክሰምዖን ክፈልጦን ስለ ዘለዎ ብወገንኩም ነዚ ቪድዮ ክትርእዩ እንከለኹም ሸርን ላይክን ክትገብርዎ ከምኡውን ነዛ ቻነልና ሳብስክራይብ ዘይገበርኩማ ዘለኹም ሳብስክራይብ ክትገብርዋ ንላበወኩም። ንስለ ምክትታልኩም ኣዚና ኢና እነመስግነኩም። ከውሒ ማርያ። ብሙሴ ገብረትንሳኤ። ጅግንነትን ጽንዓትን ማርያ ኣብ ግንባር ጊንዳዕ ዳግም ተኾልዐ። ኣብቲ ትንፋስ ዘይነበሮ ምርብራብ፣ ጸላኢ ነታ ሓንሳብ ዝሰኣና ምጽዋዕ ብተደጋጋሚ መጥቃዕቲ ንኽመልሳ በዚ ግንባር ዝከኣሎ ፈተነ፣ ግና ኣይተኻእለን። ክፍለ ሰራዊት 61 ካብ መንተብለ ክሳብ ጽርግያ ሸባሕ ዓሪዱ ንዝነበረ ሰራዊት ጸላኢ ደምሲሱ፣ ካብ ሰሜናዊ ባሕሪ ክሳብ ጊንዳዕ ተዘርጊሑ መከላኸሊኡ መስረተ። ማርያ ኣባል ብርጌድ 81 ናይዚ ክፍለ ሰራዊት ነበረት። እዛ ብርጌድ ብዓዲ ሹማን ሸባሕን በቲኻ ንጽርግያ ጋሕቴላይ ቆሪጻ ብሰባርጉማ ናብ ፈረሰገን ሓመልማሎን ደይባ ናብ ጊንዳዕ ተገምገመት። ሓይሊ ጸላኢ ኸኣ ኣብ ምጽዋዕ ተቖሪጹ ንዝቕጥቀጥ ዝነበረ ወገኑ ክረድእ ይኹን ምጽዋዕ ንምምላስ ዕረፍቲ ዘይነበሮ ደማዊ ኲናት የካይድ ነበረ። ኣሃዱ ማርያ ቦጦሎኒ 1 ናይ 81 ካብ ጊንዳዕ ንሸነኽ ሰሜን ብራኸ 1002 ተጋደልቲ እንዳ ሓረስታይን እንዳ ቡምቧን ዝሰመይዎ ዓሪዳ ነበረት። ማርያ እትመርሓ መስርዕ ኸኣ ኣብ መንጎ እንዳ ቡምባን እንዳ ሓረስታይን ኣብ እትርከብ ከውሒ ዓረደት። እዛ መስርዕ ካብዛ ዕርዳ ብዙሕ ኣይተቐየረትን። ኣብዛ ከውሒ ኮይና ንኹሉ ወፍርታት ጸላኢ መኪታን ብዙሕ ቅያታት ስለ ዝፈጸመትን ከኣ እታ ከውሒ ፍልጥቲ መሐበሪ ክትከውን በቒዓ እያ። ኣብ እዋን እቲ ከቢድ ምርብራብ ሬድዮታት ርክብ ጸላኢ ናብ ከውሒ ማርያ ይጽጋዕ ኣሎ። ብከውሒ ማርያ ክፍንጥስ ደልዩ ኣሎ። ጸላኢ ንማርያ ብድሕሪኣ ተጠውይዋ ኣሎ። ካብ ከውሒ ማርያ ንየማን ንጸጋም ዝብሉ ምልውዋጥ ሓበሬታ ዝውቱራት ከኣ ኮኑ። ሰራዊት ጸላኢ ምጽዋዕ ንምምላስ ካብ መጋቢት ክሳብ ታሕሳስ 1990 ኣብ ዘካየዶ ወፍሪ ኣሃዱ ማርያ ዝዓረደትሉ ከባቢ ከም ቀንዲ መፈንጠሲ ቀዳማይ ሸቶ ሓርዩ የተኩረሉ ስለ ዝነበረ፣ ጽንዓት ማርያን መስርዓን ኣብዛ ታሪኻዊት ከውሒ ኸኣ ኣዝዩ ወሳኒ ነበረ። ማርያ ኣብ ሰፈር ጅግንነት ዓላ ስለ ዝዓበየት፣ ኣብ ሓምለ 1983 ዓመተ ምህረት ናብ ሜዳ ክትስለፍ እንከላ፣ ነቲ መሪር ህይወት ገድሊ ክትገጥሞ ኣይተጸገመትን። ኣቦኣ ኣቶ ዑቕባሚካኤል ምስጉንን ኣዲኣ ወይዘሮ ሃዋርያት ነጋስን ውፉያት ሓፋሽ ውድባት ስለ ዝነበሩ፣ ገዝኦም መውዓሊ ተጋደልቲ ነበረ። እዚ ኸኣ ኣብቲ ዳሕረዋይ ህይወት ናይዛ ተጋዳሊት ጽልዋ ነበሮ። ደቂ እዛ ስድራ ኣሰር ወለዶም ብምስዓብ በብሓደ ንሜዳ ተሰሊፎም እዮም። ሰለስተ ድማ ሞባእ ንስለ ናጽነት ተኸፊሎም። ማርያ ግዳማዊ ጽባቐ ጥራይ ኣይኮነትን ተዓዲላ። ማዕረ እቲ ምልኣት ዝነበሮ ደጋዊ ጽባቐኣ ውሽጣዊ ጽባቐ እውን ነይርዋ እዩ። ተመክሮ ገድሊ እናተዋህለለ ምስ ከደ ኸኣ ሓይላ እናደመቐ እዩ መጺኡ። ነቲ ብልስሉስ ኣፍሮ ጸጉሪ ርእሳ ዝተኸበ ምጭው ገጻን ዕምበባ ዝመስል ቀይሕ ኣካላታን ንምርኣዮም ዘብህጉ ጸዓዱ ስናናን ተዓዚቡ ዘይህነን ጎበዝ ከኣ ኣይነበረን። ንመልክዓ ጅግንነት ተሓዊስዎ ንዝምድና ዝሓታ ብዙሕ ተጋዳላይ ነበረ። ሃገር ሓራ ምስ ኣውጻና ነርክበሉ ዝብል መልሲ እናሃበት ግን ንኹላቶም ኣቕበጸቶም። ምስ ዕጥቃ ፍሉይ ፍቕሪ ነይርዋ እዩ። እታ ብዘይትትውልወል ከላሽና ኸኣ ወትሩ መስመስ ምስ በለት እያ። ሓገዝ ንዘድልዮም ሰባት ብፍሉይ ትቐርቦም፣ ምሕጋዝን ሞራል ምሃብን ከኣ መለለይኣ ኮነ። ኣብ 1985 ዓመተ ምህረት ድሕሪ ውግእ ባረንቱ፣ ኣብ ውግእ ማይላም ምስ ወዲ ኣሃዶኣ ዝነበረ ስምኦን ረድኢ ወዲ ቅስሙ ከቢድ መውጋእቲ ስለ ዘጋጠሞም ንሰለስተ ዋርሕ ኣብ ሕክምና ብሓባር ደቀሱ። ማርያ ኣብ ዶሶኣ ዓቢ ቁስሊ ነይርዋ እዩ። እንተኾነ ብመውጋእቲ ፍናና ኣይተተንከፈን። ድሕሪ ሕክምና ናብ ኣሃዶኦም ምስ ተመልሱ ኣብ ባህሊ ቦጦሎኒ ተመደቡ። ክንዋጋእ እምበር ባህሊ ክንሰርሕ ኣየጸብቐልናን እዩ ብምባል ስለ ዘዕገርገሩ ክልቲኦም ከኣ ተቐጺዖም ነበሩ። ኣብ 1987 ዓመተ ምህረት እዋን ውግእ ተመዲባትሉ ካብ ዝነበረት ባህሊ ቦጦሎኒ ብኢደ ዋኒና ማርያ ናብ ድፋዕ ኸይዳ ኣብ ኲናት ዓንሰባ፣ ዓዲ ወርሒ ሰብ፣ ዓዲ ገብሩን ሕምብርትን ተሳቲፋ ነይራ። ብድሕሪኡ ኣብ ድሮ ስርሒት ምድምሳስ ዝናደው መራሒት መስርዕያ ኮይና ተመዲባ። ኣብ ግንባር ናቕፋ ድፋዓት ሓሬና ንምድልዳል ካብ ደንደንን ጓል ደንደንን ናብ ሓሬና ኣጉናድ ተጓዓዕዝ ከኣ ነበረት ከም ብጾታ። ብ16 ለካቲት ውግእ ቀንዩ ኩነታት ብተዛማዲ ሃደአ። ምድረ ሰማይ ብግመ ተዓፊኑ እዩ። ማርያ ኣብ ክሳድ ሓንቲ ከውሒ ምስ ኣዛዚ ጋንታኣ መሓሪ ተኽልዝጊ ትዘራረብ ነበረት። ጸኒሑ ግን እቲ ግመ ሃንደበት ስለ ዝተኸፍተ ቅድሚኦም ዝነበረት ታንክ ረኣየቶም። እታ ከውሒ ንታንክ ይኹን ፋጎት እስርቲ ስለ ዝነበረት ክወርዱ ዕድል ከይሃበት ኣነጻጺራ ቡምባ ተኮሰትሎም። እታ ቡምባ ሙሉእ ብሙሉእ ኣብ ኣካላት መሓሪ ሃረመት እሞ ኣሰሩ እውን ኣይተረኽበን። ስግኡን ኣዕጽምቱን ዕጥቁን ተረፋቲቱ ተሰውአ። ማርያ ብደምን ስጋን ናይ እትፈትዎን እትኣምኖን መራሒ ጋንታኣ ኩሉ ኣካላታ እኳ እንተተሸፈነ፣ ዝኾነ ማህረምቲ ስለ ዘይነበራ ዘሊላ ተኣልየት። እቲ ኣስካሕካሒ ኩነት ስንባደ ከይፈጥረላ ብምስጋእ፣ ብጾታ ንኸጸናንዕዋ ዳምዳም በሉ። ማርያ ግን በንጻሩ ንዝቐዘዙ እናተባብዐት፣ ጥንቃቐ ክገብሩ እናተማሕጸነትን ሬሳ ንምእካብ ላዕልን ታሕትን በለት። ኣብቲ ግንባር ፍሉይ ቅያ ሰሪሐን ዝተሰውኣ መራሕቲ ጋንታታት ፍረወይኒ ክፍለየሱስን እዝግሃርያ ኣለምን፣ መራሒት መስርዕ ህይወት ገብረገርጊሽ፣ ኣብኡ ዝሰንከለት ብህይወት ዘላ ፋጥና ዑስማን፣ ኣምና እድሪስ፣ ዝፋን ሳህለ፣ ካልኦትን ኣብ ቅድሚኣ ገይራ እትርእየን መምህራና እየን ዝነበራ። ኣሰረን ስዒባ ኸኣ ወረሰተን። ኣብ ግንባር ጊንዳዕ ዝነበሩ ወተሃደራት ኢትዮጵያ እውን ለይትን መዓልትን ውግእ ኣብ ዝካየደሉ ዝነበረ እዋን ይዕበ ይንኣስ መውጋእቲ ምስ ዘጋጥሞም ህይወቶም ንምድሓን ከም ጽቡቕ ኣጋጣሚ ይጥቀሙሉ ነበሩ። ብፍላይ ካብ ብፈለማ መጋቢት ክሳብ መወዳእታ ሚያዝያ 1990 ኣብ ዝተኻየደ ዕረፍቲ ዘይነበሮ ኲናት፣ ወተሃደራት ጸላኢ ባዕሎም ኣካላቶም ብምቑሳል ካብቲ ግንባር ይእለዩ ብምንባሮም ነቶም ኣዘዝቲ ጭንቀት ይፈጥሩሎም ነበሩ። እዚ ኸኣ ብፍላይ ኣብቶም ረዳት ተላኢኾም ዝመጹ ክፍለ ጦራት 17ን 15ን ብዝያዳ ገኒኑ ይረአ ነበረ። ብኣንጻር እዚ ተጋደልቲ ንዝፈረሰ መዛግብ ኣብ ግዜኡ ምጽጋን፣ ዝተወግአ ናብ ሕክምና ኣይከይድን እናበለ ምሕካል፣ ኣብቲ ውግእ ክትቅጽል ምድላይን ካብ ሕክምና ሞሊእካ ናብ ድፋዕ ምምጻእን ባህሎም እዩ ዝነበረ። ጸላኢ ካብ 29 መጋቢት ክሳብ 1 ሚያዝያ ብክፍለ ጦራት 18፣ 15፣ 23ን 10ን ምስ ሓደ ፍሉይ ኮማንዶ ብርጌድን ምስ ተደራቢ ብርጌዳት ምልሻ ስርናይን ኣብ ግንባር ጊንዳዕ በሲዕኻ ናይ ምሕላፍ መጠነ ሰፊሕ መጥቃዕቲ ኣካየደ። ኣብ ሳልሳይ መዓልቲ ናይቲ ከቢድ ውግእ ቡምባ ሞርታር 120 ኣብ ጥቓ ማርያ ወደቐት። ኣብ ሕቖኣ እስኩጆታት ሃሪምዋ ምስ ተወግአት፣ ካብ ድፋዕ ኣይወርድን እየ ብምባል ኣቕበጸቶም ንብጾታ። ደሓር ግን ብኸቢድ ትእዛዝ ሕክምና ቦጦሎኒ ከም ትወርድ ተገብረ። ኣብ ሕክምና ቦጦሎኒ ዘድሊ ሕክምና ምስ ተገብረላ ግን ክዳውንታ ሓጻጺባ ንጽባሓይቱ ንግሆ ሞሊቓ ናብ መስርዓ ተመልሰት። እንደገና ካብ 19 ክሳብ 27 ሚያዝያ 1990 ኣብ ዝተኻየደ መበል 21፣ 22 ተራራ ክፍለ ጦራትን መበል 23 ከምኡውን ካልኣይ ኣጋር ክፍለ ጦራትን ዝተሰለፉሉ ሓምሻይ መጠነ ሰፊሕ መጥቃዕቲ ማርያ ከቢድ መውጋእቲ ኣጋጠማ። እቲ ውግእ ኢድ ብኢድ ስለ ዝነበረ ወዲቓ እንከላ ኣብ ኢድ ጸላኢ ንኸይትወድቕ ቡምባኣ ክትፍንጅር እናተዳለወት ብጾታ ንስክላ ኣርከብዋ። ንድሕሪት ጎቲቶም ከኣ ብቓሬዛ ኣውጽእዋ። ዘድሊ ሕክምና ምስ ተገብረላ ከምቲ ዝድለ ከይደልደለት ሽዑ እውን ሞሊቓ ናብ ጋንታኣ ተመልሰት ናብቲ ግንባር። ጸላኢ ነቲ መከላኸሊ መስመር ግንባር ጊንዳዕ ሰይሩ ናብ ባጽዕ ንምምላስ ዘካይዶ ዝነበረ ደማዊ ውግኣት ህዝባዊ ግንባር ኣብ ደቡብ ኤርትራ ብዝፈነዎ ሰፊሕ መጥቃዕትታት ዝግ በለ። ሓይሊ ጸላኢ ደቀምሓረን ኣስመራን ከድሕን ሓይሉን ሓሳቡን ኣብ ኩሉ ግንባራት ስለ ዝተኸፋፈለ ድማ ኣብ ከቢድ ናይ ምክልኻልን ጸረ መጥቃዕትን ውግእ ክጽመድ ተገደደ። ህዝባዊ ግንባር ብወገኑ ግንባር ደቀምሓረ ንምፍራስ ድሕሪ ዘካየዶ ፈተነታት ናብ ካልእ ዝሓየለ መጥቃዕቲ ንምስግጋር ኣሃዱታት እናፈራረቐ ከሰልጥንን መጽናዕቱን ምድላዋቱን ኣብ ምሕያል ስለ ዘተኮረ ካብ መስከረም ንደሓር ብኽልቲኡ ወገን ኲናት ንግዚኡ ሃዲኡ ነበረ። ብኡ ምኽንያት ከኣ ሓያሎ ማእከሎትን ታሕተዎትን ሓለፍቲ ክፍላት ሰራዊት 61 ንስልጠና ናብ ያንጉስን ካልእ ቦታታትን ተንቀሳቒሶም ስለ ዝነበሩ መብዛሕትኡ ስርሓት ዳርጋ ብወከልቲ ሓለፍቲ እዩ ዝካየድ ዝነበረ። ኣብ ከምዚ ዝኣመሰለ ኩነታት ጸላኢ መጥቃዕቲ ክሳብ ዝፍነዎ ኣብ ክንዲ ምጽባይ ሃንደበትነት ተጠቒሙ መደባት ህዝባዊ ግንባር ከም ዝኹለፍን ከም ዝዝረግን ንምግባር ሓደ ሰፊሕ መጥቃዕቲ ከካይድ መደበ። ነዚ ንምትግባር ከኣ ኣብ ግንባር ጊንዳዕ ውጥን መጥቃዕቲ ንኸዳልዉ ንላዕለዋይ ተቖጻጻሪ ኤርትራን ናይ ቀጠና ሓደ ኣብዮታዊ ዘመቻ ማእከል ሓላፍን ዝነበረ ሌተናል ጀነራል ተስፋዬ ገብረ ኪዳንን ንኣዛዚ ካልኣይ ኣብዮታዊ ሰራዊት ሜጀር ጀነራል ሑሴን ኣሕመድን ብ18 ሕዳር 1990 መንግስቱ ሃይለማርያም ካብ ኣዲስ ኣበባ ጥብቂ ትእዛዝ ሃቦም። እዞም ክልተ ላዕለዎት ወተሃደራዊ ሓለፍቲ ኣብ ዘቕረብዎ ውጥን መጥቃዕቲ፣ እቲ ዝካየድ ኲናት ነቲ ካብ ማይ ሽሮ ንመዕርፎ ነፈርቲ ኣስመራ ዝድብድብ ዝነበረ መድፍዕ 130 ብምድምሳስ ከም ዝካየድን ንመጠነ ሰፊሕ ወፍሪ ምድላው ከም ዝገብሩን መልእኽቲ ኣሕለፉ። እቲ መጥቃዕቲ ኸኣ ዘመቻ መድፍዕ ተባሂሉ ከም ዝጽዋዕ ኣፍለጡ። ነዚ መድፍዕ እዚ ንምድምሳስ ክፍለ ሰራዊት 61 ዓሪዱሉ ዝነበረ ብራኸ 1002፣ ቀይሕ መሬት፣ እንዳ ሓረስታይ፣ ከውሒ ማርያ፣ እንዳ ቡምባ፣ ጨፌታ፣ ከባቢ ማይ ጭቃ ምሓዝ ከም ዘድሊ ሓበሩ። ብኡ መሰረት ድማ ኮር 610 ናይ ጸላኢ ንዋልያ ካልኣይ ክፍለ ጦር፣ ን17 ክፍለ ጦር ከምኡውን ንሓደ ፍሉይ ብርጌድን ኮማንዶን ክልተ ብርጌዳት ምልሻ ስርናይን ኣሰሊፉ ንክፍለ ሰራዊት 61 ናይ ህዝባዊ ግንባር ክድምስሶ ተኣዚዙ። ኩሉ ምድላዋት ምስ ተወደአ፣ ሌተና ጀነራል ተስፋዬ ገብረ ኪዳን ዋልያ ካልኣይ ክፍለ ጦር ብዝለዓለ ወኒ ኣብቲ ኲናት ምእንቲ ክዋጋእ ኣቐዲሙ ቀዳማይ ደረጃ መዳልያ ጅግንነት ዓውደ ኲናት ተሸላሚ ንክኸውን ንመንግስቱ ሃይለማርያም ብኣካልን ብደብዳቤን ሓሳብ ሃቦ። መንግስቱ ኸኣ ነቲ ሽልማት ኣብ ርእሲ ምልኣኹ ብሬድዮ ኢትዮጵያ ከም ዝወዓዋዕ ገበረ። ኣብ ኣስመራ እውን ስነ ስርዓት ምሃብ ሽልማት ንምብዓል ዋልያ ካልኣይ ክፍለ ጦር ኣብ ዝተኣከበሉ ዓቢ ድግስ ተገብረ። ኣብቲ ኣጋጣሚ ኣዛዚ ካልኣይ ኣብዮታዊ ሰራዊት ሜጀር ጀነራል ሑሴን ኣሕመድ ንታሪኽ ክፍለ ጦር ዋልያ ንኤርትራ ካብ ዝረገጸሉ 1954 ዓመተ ምህረት ኣትሒዙ ናይ 38 ዓመታት ታሪኽ ክነብዕ እናደለየ ተረኸሎም። ጀነራል ተስፋዬ ገብረ ኪዳን ብወገኑ፣ እንታይ ኮይንና ኢና ብብዝሒ ሰብ፣ ኣጽዋር፣ ነፈርትን ጸብለልትነት እናሃለወና ሸቶታትና ክንወቅዕ ዘይንኽእል ዘለና ክብል ብምረት ከኣ መደረሎም። ኣባላት ናይዚ ክፍለ ጦር ከኣ ደሞም ፈሊሑ ኣብ መድረኽ እናወጹ ክጭድሩን ክፍክሩን ተራእዩ። ወይልኡ ኣብ ቅድሜና ዝጸንሕ ክብሉ ኸኣ ሓንሓኑ። ድሕርዚ ክፍለ ጦር ዋልያ ንመከላኸሊ መስመር ክፍለ ሰራዊት 61 ሰይሩ ንምድምሳስ ብ25 ታሕሳስ 1990 ሰዓት 5 ወጋሕታ ብኣዝዩ ጽዑቕ ደብዳብ ተሰንዩ ብሓደ ኣንፈት ኣብ ክልተ ምዕራፍ ተኸፍለ። ኣብ ቀዳማይ ምዕራፍ ንሻድሻይን መበል 31 ብርጌዳቱ ኣሰሊፉ ሃንደበታዊ ስልቲ ጥሕሳ ተጠቒሙ ኣብ ጨፌታ ብራኸ 1002 ሜትሮ ንዝነበራ ክልተ ጋንታታት ክፍለ ሰራዊት 61 ጎቢጡ ዝተወሰነ ቦታ ኸኣ ተቖጻጸረ። ዝሓዞ ቦታታት ንምስፍሑ እውን ፈተነ ኣካየደ። ተጋደልቲ ግን በቲ ኩነታት ከይተሰናበዱ ኣብ ሓጺር ግዜ ተወዳዲቦም ካብ ክፍልታቶም ዓቕሚ ደሪቦም ዝተታሕዘ ቦታኦም ብኡ ንብኡ ኣምለስዎም። ኣሃዱታት ክፍለ ሰራዊት 61 ናይ ህዝባዊ ግንባር ካብ ቦታ ናብ ቦታ እናተዓጻጸፉ ከቢድ ክሳራ ዝወረደን ጋንታታት እናተቐያየራ መከታ። ጋንታ በዓል ማርያ ኸኣ ንረዳት ንድሕሪት ወጸት። ጸላኢ እንተፈንጢሱ ንምምካቱ ኣብ ተጠንቀቕ ከኣ ነበረት። ክፍለ ጦር ዋልያ ጌግኡ ኣርዩ እንደገና ከጥቅዕ ብዝተኣዘዞ መሰረት ሰዓት 18 ኣጋ ምሸት ማለት ሰዓት 6 ምሸት ንሻምናይን መበል 12 ብርጌዳቱ ኣሰሊፉ ብሓደ እዋን ከም ዘጥቅዑ ገበሮም። ኣብዚ መጥቃዕቲ እዚ እውን ኣብ ቀይሕ መሬት ከባቢ ሰዓት 9:40 ምሸት ደፊኡ ቦታ ስለ ዝሓዘ ንዕኡ ክዕቅብ ተሪር ትእዛዝ ተዋህቦም። እንተኾነ ኣብ መስመር ምክልኻል ቦታኦም ከድፍሩ ዘይደለዩ ኣባላት ክፍለ ሰራዊት 61 ተወዳዲቦም ሰዓት 3 ናይ ለይቲ መጥቃዕቲ ከፈቱ እሞ ንኽልቲኤን ብርጌዳት ኣጽዲፎም ቦታኦም መለስዎም። ንጽባሓይቱ ሰራዊት ዋልያ ከም ዘዕርፍ ተገብረ። ከም መተካእትኡ ግን ነቶም በጃ ክገብሮም ዝወሰነ ክልተ ብርጌዳት ምልሻ ስርናይ ኣብ ቅድሚት፣ ሓደ ፍሉይ ኮማንዶ ብርጌድ ከኣ ከም ተጠባባቒ ገይሩ ሰዓት 5 ወጋሕታ ኣብ ብራኸ 1002 መጥቃዕቲ ፈነወ። እቲ ብዮሃንስ ዝፍለጥ ብርጌድ ምልሻ ብኣባላት ክፍለ ሰራዊት 61 ከም ሕሱም ምስ ተጸፍዐ፣ ብርጌድ ምልሻ ኣሉላ ተደሪቡ ክኣቱ ተኣዘዘ። እንተኾነ፣ እቲ ብርጌድ እውን እናኣተወ እንከሎ ብጽዑቕ ተኹሲ ምሕላፍ ኣብ ርእሲ ምስኣኑ፣ ሓደ ኣዛዚ ሻለቕኡ ተቐትለ። እቲ ብርጌድ ከኣ ተሰናቢዱ ደንበርበር ስለ ዝበለ ኣብ ዘለዎ ደው ክብል ተኣዘዘ። 26 ታሕሳስ 1990 ሓይሊ ጸላኢ ኣብ ሓደ ሸነኽ ጸቕጢ ስለ ዝፈጠረ፣ ማርያ ኣሃዱኣ መሪሓ ክትኣቱ ተሓበረት። መስርዓ መሪሓ እናሃጀመት እንከላ ኸኣ፣ ካብ ጸላኢ ዝተተኮሰ ጋስፐር ኣብ ነብሳ ወደቐ እሞ፣ ምስ ወዲ ድራር ኣብታ ቦታ ብሓባር ተሰውኡ። 27 ታሕሳስ፣ ጸላኢ ኣብ ኲናት ዘይተኻፈሉ ኣሃዱታቱ ገይሩ ንኽቕጽል፣ ክፍለ ጦር 17 ሰዓት 4 ወጋሕታ ከጥቅዕ ትእዛዝ ተዋህቦም። እዚ ክፍለ ጦር እኹል ምድላው ኣይገበርናን ስለ ዝበለ ግን፣ ነቲ ዕለት ዝተሓስበ መጥቃዕቲ ተረፈ። ክፍለ ሰራዊት 61 ትንፋስ ምእንቲ ከይረክብ ግን፣ ብሓደ ኮማንዶ ብርጌድን ናይ ዋልያ ሻምናይ ብርጌድን ፎኪስ መጥቃዕቲ ክገብሩሉ ደኣ ወዓሉ። 28 ታሕሳስ ግን፣ ክፍለ ጦር 17 ንብርጌዳቱ 15ን 86ን ኣሰሊፉ፣ ኣብ ከውሒ ማርያ ብራኸ 1002፣ ሻሙናይ ብርጌድ ድማ ኣብ ቀይሕ መሬት መጥቃዕቲ ፈነዉ። ከምቲ ዝቐደመ መጥቃዕትታት ከኣ ተጸፊዑ ተመልሰ። ኣዘዝቲ ካልኣይ ኣብዮታዊ ሰራዊት ኢትዮጵያ ነቲ ኲናት ተስፋ ስለ ዝሰኣኑሉ፣ ዝሰዓበ ከቢድ ክሳራ ስለ ዘሻቐሎም ከኣ፣ ልክዕ ሰዓት 10 ረፋድ ውግእ ደው ክብል ኣዘዙ። ጽባሕ እቲ ውግእ፣ ማለት 29 ታሕሳስ፣ ካብ ዘሕለፍዎ ጸብጻብ፣ ንመኸተ ክፍለ ሰራዊት 61 ብዝምልከት፣ ብመጥቃዕትና ዘይርበሽ፣ ንዝተታሕዝዎ ቦታታት ደጋጊሙ ብምጥቃዕ ብቕልጡፍ ዘምልስ፣ ንወሰንቲ ቦታታት ብናይ ጉጅለ ብረት ኣሲሩ ዝሓጽር፣ ኣድማዒ ኣጠቓቕማ ሞርታርን መዳፍዕን ዘመዝግብ፣ ንተዋጋኢ ሓይልታቱ ብቕልጣፈ ቀያይሩ ክዋጋእ ዝኽእል ኣሃዱ ክብሉ ገለጽዎ ኣዘዝቲ ሰራዊት ደርግ። ድሕርዛ ተራር ፈተነ፣ ክፍለ ጦር ዋልያ፣ ሰራዊት ደርግ ካብ ግንባር ጊንዳዕ ንሓዋሩ ተሰናበተ። ሎሚ ኸኣ ከውሒ ማርያ ሓንቲ ካብተን ዝንገዳ ታሪኻውያን ቦታታት ኮይና ኣላ። ኣዘንተውቲ ኮሎኔል ፍስሃየ ኣብርሃ፣ ሌተና ኮሎኔል ዮሃንስ ተኽለሚካኤል፣ ኤፍረም መኮንን፣ ስምኦን ረድኢ ወዲ ቅስሙ፣ ዓሊ ሓምድ። ጨና ኣብ ግንባር ጊንዳዕ ብኣርያም ወልደኣብ። ጨና ኣብ ግንባር ጊንዳዕ ዝብል ኣርእስቲ ምስ ኣንበብካ፣ ሕቶታት ክለዓዓለካ ግድን እዩ። እንታይ ዝኾነ ጨና? ሽቶ ዶ ሕማቕ ጨና? ነቲ ኣብ ግንባር ጊንዳዕ ዝነበረ ጨና ብቓላት ኣጭኒኻ ሃንገፍ ከተብሎ እምብዛ ከቢድ ምዃኑ ኸኣ ብኣግኡ ይስወጠካ እዩ። ጸላኢ ብስርሒት ፈንቅል ካብ ምጽዋዕን ከባቢኣን ምስ ተጸርገ፣ ኣብ ግንባር ጊንዳዕ ተኸታታሊ መጥቃዕትታት ኣካየደ። እታ ጎረሮይ ዝብላ ምጽዋዕ ሓራ ምስ ወጸት፣ ዝኽፈል ከፊሉ ንኽምለሳ ኩሉ ዘለዎ ዓቕሚ እናኣኻኸበን የበራትዕ እዩ ዝበሎ ኣስማት ሰራዊቱ እናቐያየረን ማዕበል ድሕሪ ማዕበል ፈተነ። ሰለስተ ብርጌዳት ክፍለ ሰራዊት 61 ናይ ህዝባዊ ግንባር ምስ ከቢድ ብረት የማን ካብ ጽርግያ፣ ካብ ቦንስፔሮ፣ ፈረስ ሰገን፣ ሓመልማሎን ክሳብ ርእሲ ዓዲ ዓሪደን ነበራ። ጸላኢ ከጥቅዕ፣ ወገን ክከላኸል ዕረፍቲ ተሳእነ። እንዳ ቡምባን ሓረስታይን ብዳርባ ቡምባታት መዳፍዕ ከም ኣይሂ ተደብደበ። ኣኻውሕ ተፈናጨለ። መሬት ተፈሓሓረ። ዘመናዊ መዳፍዕ 122 ሚሊ ሜተር፣ 130 ሚሊ ሜተር፣ 107 ሚሊ ሜተር፣ ቢኤም 21፣ ቢኤም 24፣ ሞርታራት፣ ዝድርበ ቡምባታትን ተመራሒ ሚሳይላትን ካብ ታንክታት ናብ ድፋዕ እናተሰደ ህይወታዊ ፍጡር ክሰርር ዘጠራጥር ከኣ ኮነ። ህጁም ሰራዊት ደርግ ናብ ከናለታት ጻዕጸዐ። ከም ውጽኢቱ ኸኣ ምድረ ሰማይ ሕብሩን ሽትኡን ቀየረ። ዒግታ ትክን ዶሮናን መጠን ኣልቦ እናኾነ ኸኣ መስርሕ ውግእ ቀጸለ። ብዝሒ ተጋደልትን ሰራዊት ደርግን ዓቢ ጋግ ነበሮ። ብሕልፊ ኣብ መሳርሒታት ኲናት ብተዓጻጻፊ ጸብለል ዝበለ እዩ። ስለዚ ህዝባዊ ሰራዊት ሓርነት ኤርትራ ንዘለዎ ዋሕዲ ምእንቲ ክሽፍን ክበላሓት፣ ሃጓፍ ከይረኣየ ካብ ከውሒ ናብ ከውሒ፣ ካብ ከናለ ናብ ከናለ እናዘለለ ንኹሉ ቡምባን ጠያይትን ብረሃጹ ኣብ ዝሰርሖ መዝገቡን ነብሱን ኣጽሓዮም። 23 ሚያዝያ 1990 ጸላኢ ካብ ሓመልማሎ ክሳብ ማይ ጭቃ ክልተ በራጊድ ኣኽቲቱ ንድፋዓት እንዳ ቡምባን ከባቢኡን ኣፍረሶም። ኩሉ ከቢድ ብረትን ሰራዊትን ብምውሃድ ከኣ ብወገን ደንጎሎ ዝነበሩ ታንከኛታት ንርእሲ ሓመልማሎ ብምህራም፣ ዓበይቲ ኣእማን ብምፍንቃል፣ ብመንደረጋሕ፣ ብቐጥታ ብምድብዳብን ብጨመተ ሞርታራትን ኣብ ድፋዕ ንዝኣተወ ጸላኢ ብምቕጥቃጥን ኲናት ቀጸለ። ብሸነኽ ጸግዒ እንዳ ቡምባ 16 ዓቕሚ ሰብ ዝነበራ ሓይልን ሸውዓተ ሰብ ናይ ስለያ ቀዳመይቲ ቦጦሎንን ብጠቕላላ 23 ሰባት ንዝተረፈ ጸላኢ ብምህጃም ነቲ ድፋዕ ተቖጻጸርዎ። መራሒ ጋንታ ነጋሲ ተሃሪሙ ተመልሰ። 12 ተወጊኦም፣ ክልተ ተሰዊኦም፣ ትሽዓተ ኸኣ ተረፉ። ጸላኢ ግን እግረይ ኣውጽእኒ ብምባል ሃደመ። ነቲ ድፋዕ ምስ ተቖጻጸርዎ፣ ረዳት ካብ ሳልሳይ ቦጦሎኒ ብርጌድ 81 ከምኡውን ሓንቲ ቦጦሎኒ ካብ ብርጌድ 87 መጽዎም። እቲ ቦታ ኸኣ ተረጋግአ። ናብራ ድፋዕ ሃለኽለኽ እዩ። ድሕሪ ከቢድ ኲናት መሬት ዓይኒ ምስ ሓዘ፣ ካልእ ሃለኽለኽ እዩ ዝቕጽል። ጸብጻብ ውግኣትን ስዉኣትን ከኣ ይዳሎ። ንብረት ይጻፈፍ እሞ ዝጎደለ ከኣ ይምላእ። ድፋዓት ይተዓራረን ሓድሽ ይውሰኽን። ሓንቲ ከርማሕ ትብል ድምጺ ዕስለ ቡምባታት እያ እተዝንብ። ሕጂኸ ናብ መን ኮን እያ ትወድቕ? ንመን እያ ትወስድ? ዝብል ዘረባ ዓቢ ክፋል መዓልታዊ ህይወት እዩ ዝነበረ። እቲ ካልእ ከርማሕ እውን ካልእ ዕስለ ቡምባታት ሒዙ ይዘንብ። ኣብቲ ዓይኒ ዘንቁር ዘይረኣየሉ ድቕድቕ ጸላም፣ ኣፍራዛን ባዴላን ስርሐን እንክጅምራ፣ እቲ ኸናለታት ብሬሳታት ጸላኢ መሊኡ ይጸንሓካ። ዝተሰደት ኣፍራዛ ኣብ ከብዲ ሬሳ እያ እትሽከል። ጆፋዕ ዝብል ድምጺ ኸኣ ስማዕ። ብኸምዚ መትረባት ማለት ከናላታት ክኳዓት ዝተሓስበ እንደገና ካልእ ስራሕ ይፍጠር። ነቲ ሬሳታት ካብቲ ካናለ ምእላይ። እቲ ዝተጸፍጸፈን ዝተበሳስዐን ሬሳታት ጨንኡ ከይኣክል ምስ ዘሰክሕ ትርኢታቱ ቃልሲ ይቕጽል። ሬሳታት ምስ ደሙን ስግኡን ዘለሓጥ ስለ ዝብልን ክብደት ስለ ዝውስኽን ንምእላዩ የሸግር እዩ። ብሰሪ ብዝሑ ስለ ዝጸፋጸፍን ዝተሓዋወስን ከኣ ንረኣይኡ ዘስካሕክሕ ስምዒት ይፈጥረሉ። እቲ ሽግር መካይድቱ ዝኾነ ተጋዳላይ ግን ምስ ተካል ሽታን ትርኢትን ህርድግ ክብል ይሓድር። ኣዝዩ ብዙሕ መስተንክርን ስቓይን ክረአ ግድን ነበረ። ሓደ መዓልቲ 16 ታሕሳስ 1990 ተጋደልቲ ናብ ዝነበርዎ ከናለ ቡምባ ተደርበየ እሞ፣ ምእንቲ እታ ቡምባ ኣብ ብጾት ከይትዓልብ ሓደ ተጋዳላይ ብኢዱ ክመልሳ ፈተነ። ንኢዱ ለኪማ ኸኣ ሓለፈት። ገብረ ብርሃ ዝተባህለ ተጋዳላይ ሳልሳይ ርእሱ ኣብ ጁባ መታኾሲ ኣንደር ኮይኖም እናተዋግኡ ቡምባ F1 ተደርበየትሎም። ገብረ እውን ድሕነት ብጾቱ ስለ ዝቐደመ ተቐላጢፉ ብኢዱ ኣልዒሉ መለሳ። ኢዱ ተማሊኣቶ ግን ከደት። ከም ባህጉ ግን ብጾቱ ድሒኖም እዮም። እቲ ቡምባ ዝፈነወሎም ወተሃደር ከኣ ብጥይት ተመንጢሉ ኣብኣ ኣትረፍዎም። ካልእ ሃዋህው እውን ተፈጢሩ እዩ። ኣብ ክንዲ ብኽላሽን በፍራዛ ግጥም እውን ኮነ። መሬት ኣብ ምውጋሓ ትጽንክር ግዲ ኮይኑ ኸኣ እቲ ግጥም ብርታዒኡ ናብ ዝጸንከረ ደረጃ እዩ ዓሪጉ። ሕማቕ ሽታ ሬሳታት እምብዛ በኣሰ። ኣብ ጥዕና ካብ ዘስዕቦ ጉድኣት ንላዕሊ ትርኢት ዘይተቐብረ ሬሳታት ጸላኢ ንመንፈስ ተጋዳላይ ቅሳነት ከልኦም። ኣማራጺ ግን ኣይነበረን። ንዝገጥሙኻ ተጻብኦታት ከከም ኣመጻጽኦም ምስጋሩ ጥራይ እዩ ነይሩ ሽዑ። ሽዑ ድማ እቲ ጨና መጠኑ ስለ ዝሓለፈ ገለ ፈውሲ ኣፍንጫ ዝኸውን ሽቶ ጨና ፈረንጂ ክዕደል ዝጀመረ። ነቲ ሽቶ ወይ ጨና ፈረንጂ ፊፍ እናበልካ ኸኣ ካብ ዕግርግርን ሕማምን ንምግልጋል ተፈተነ። እዚ ሽቶ ኣብ ከባቢ ድፋዓት ካብ ዝርከብ ስቪላዊ ቦታታት ተላኢኹ ዝመጸ እዩ ዝነበረ። ተጋዳላይ ኣብ መሬት ምስ ሕማቕ ጨናን ግንብንብ ዘብል ትርኢት ሬሳታትን ብሰማይ ከኣ ምስ ደብዳብ ነፈርትን መዳፍዕን ይነብር ነበረ። ኣካላት ሓደ ሰብ ፋሕ ኢሉ ይረአ። እቲ ካልእ ሓመድ ኣዳም ኣልቢሱ ንጹህ ኣየር ከየተንፍስ ንባዕሉ ዘተንፍሰሉ ግዜ እውን ኣይነበሮን። ኣብቲ እዋን ጉያ ጉያ ምእንቲ ጸሓይ መሊኣ ክትበርቕ። ኣዘንታዊ ሌተና ኮሎኔል ክብሮም ዓንደሚካኤል። ክቡራትን ክቡራንን ተኸታተልትና፣ ታሪኽ ናይ ስውእቲ ማርያን ቅያታታ ኣብ ግንባር ጊንዳዕን ብቁንጭል ዝበለ መልክዕ ከምዚ ዝተኸታተልኩሞ እዩ ነይሩ። ትሕዝቶና ኣብዚ ተፈጺሙ ኣሎ። ክሳብ ሕጂ ነዚ ትሕዝቶ እናረኣኹም እንከለኹም ሼርን ላይክን ዘይገበርኩም ነዘኻኽረኩም። ከምኡውን ሳብስክራይብ ዘይገበርኩም ነዛ ቻነልና ሳብስክራይብ ክትገብሩዋ ብኽብሪ ንሓተኩም። ዝመጽእ ግዜ ብኻልእ ትሕዝቶ ክንራኸብ ኢና። ሰላም ወሰናይ። ዓወት ንሓፋሽ።